20 ሰነ መዓልቲ ሰማእታት ኤርትራ ኣብ ውሽጥን ወጻእን ብልዑል ሓበን ተዘኪራ። ብደረጃ ሃገር ንዝተኻየደ ስነ ስርዓት ዝኽሪ ፍረወይኒ ፍጹም ተኸታቲላ ዘዳለወቶ ጸብጻብ ይስዕብ። 20 ሰነ መዓልቲ ሰማእታት ኤርትራ ሕድሪ ዘጽንዕ ዝኽሪ ብዝብል ቴማ ኣብ መላእ ሃገርን ኤርትራውያን ኣብ ዝነብሩለን ሃገራትን ብልዑል ሓበን ተዘኪራ። ብደረጃ ሃገር ኣብ ከተማ ኣስመራ ኣብ ዝተገብረ ወግዓዊ ስነ ስርዓት፣ ፕረዚደንት ኢሳያስ ኣፈወርቂ፣ ሚኒስተራት፣ ላዕለዎት ሓለፍቲ ህግደፍ፣ ኣዘዝቲ ሰራዊት፣ መራሕቲ ሃይማኖትን ብኣሽሓት ዝቑጸር ህዝብን ሰዓት 6 ንግሆ ብባንድ ምረሻ ተመሪሖም ካብ ሓወልቲ ሽዳ ክሳብ መቓብር ሓርበኛታት ናይ እግሪ ጉዕዞ ኣካይዶም። ኣብ መቓብር ሓርበኛታት ኣብ ዝተገብረ ዝኽሪ ድማ ፕረዚደንት ኢሳያስ ኣፈወርቂ፣ ጸሓፊ ህግደፍ ኣቶ ላሚን መሓመድ ስዒድ፣ ሓለቓ ስታፍ ሓይልታት ምክልኻል ኤርትራ ጀነራል ፊሊጶስ ወልደዮሃንስ፣ ኣደ መንበር ሃማደኤ ወይዘሮ ልኡል ገብረኣብን ኣመሓዳሪ ዞባ ማእከል ሜጀር ጀነራል ሮመዳን ዑስማን ኣውልያይን ኣኽሊል ዕምበባ ኣንቢሮም። ፕረዚደንት ኢሳያስ ኣፈወርቂ ኣብ ዘስምዖ ቃል፣ ሕድርን መብጽዓን ዘይርስዕ ኣብ ውሽጥን ወጻእን ዝነብር ህዝቢ ኤርትራ፣ ስለቲ ዕለተ ሰማእታቱ ብምምዕራግን ፍቕሩ ብምግላጽን ጉዕዞ ምብራህ ጥዋፍን ካልእ መሰናድኦታትን ወዲቡ ዘድመቐ ምስጋንኡ ድሕሪ ምግላጽ፣ ሓደ ምእንቲ ዝበዝሑ፣ እታ ዝኸበረትን መተካእታ ዘይብላን ህይወቱ ከወፊ እንከሎ፣ ብዙሓትን ወለዶታትን ሓርነትን ናጽነትን ጨቢጦም፣ ቀሲኖምን ርሂዎምን ምእንቲ ክነብሩ ምዃኑ ብምጥቃስ፣ እዚ መዳርግቲ ዘይብሉ ሰማእታትና ዘውረሱና ስልጡን ክብርን ሕድርን ምዃኑ ኣስሚሩሉ። ሰማእታትና ብንዝክረሉ፣ ምስ ነብስና እንተሓታተተሉ፣ ዝሃቡና ሕድሪ ተቐቢልና መብጽዓና ነኽብር ኣሎና ዶ ዝብል እዩ ዝበለ ፕረዚደንት ኢሳያስ፣ ሓርነትናን ናጽነትናን ሓሊና ከነኽብር፣ ልዕሊ ኩሉ ከኣ ትርጉም ናይቲ ዝተኸፍለ መስዋእቲ ብራህዋን ዕቤትን ከነረጋግጾ፣ ሰናይ ድሌትን ትጽቢትን ማናን ዘይኮነ፣ ግዴታናን ሓላፍነትናን ምልዓል ከም ዝኾነ ኣስሚሩሉ። እቲ ናይ ዝኽሪ ስነ ስርዓት ብዝተፈላለየ ስነ ጥበባዊ መሰናድኦታት ደሚቑ ነይሩ። ዝግሞ በላ ኣዴታተይ፣ ሓንሳእ እሞ ሓዛኒ፣ ሰብ እኮ መዋቲ እዩ፣ ዋላ ተዓንቂፉ ብእምኒ። ሞት ዕጫ ኩሉ እዩ፣ ዘምልጥ የለን ካብኡ፣ ተወሊድካ ኣብዛ ዓለም እንታይ ትሰርሕ እዩ? እሰኑና ደኣይ ጸኒዑ እዩ እቲ ሕድሪ፣ ሓዊ ኢና እንተበሉ ጓህሩ ኢና ንጓህሪ። እሰኑና ደኣይ ጸኒዑ። ብተመሳሳሊ፣ ትማሊ 19 ሰነ እውን ህዝቢ ሽምዓን ጥዋፍን ብምብራህ ንሰማእታቱ ብሓበን ዘኪሩ። ኣብሳራ ተወልደ ተወሳኺ ኣለዋ። ጓህሩ ኢና ንጓህሪ፣ እሰኑልና ደኣይ ጸኒዑ። ሰማእታት ኤርትራ ምእንቲ ራህዋን ሓርነትን ህዝቦም ከም ሽምዓ እናመኸኹ እዮም ብርሃን ወሊዖም። ስለዚ ድማ እዩ ህዝቢ ኤርትራ ኣብ ውሽጢ ሃገርን ኣብ ወጻእን ጥዋፍን ሽምዓን ብምውላዕ ንሰማእታቱ ብፍቕርን ዓሚቝ ሓበንን ዝዝክሮም። ህዝቢ ኤርትራ ኣብ ውሽጥን ወጻእን ብ19 ሰነ ድሮ ዕለተ ሰማእታት ኣብ ጎደናታት፣ ኣዳራሻትን መንበሪ ኣባይቱን ሽምዓን ጥዋፍን ብምብራህ ንሰማእታቱ ብሓበን ዘኪሩ። ኣብ ከተማ ኣስመራ ካብ ከባቢ ሲቲ ፓርክ ተበጊሱ ኣብ ባሕቲ መስከረም ዝተኣኻኸበ ብኣሽሓት ዝቑጸር ህዝቢ ኣብ ዝተሳተፎ ሰልፊ ሽምዓ፣ ኣመሓዳሪ ዞባ ማእከል ሜጀር ጀነራል ሮመዳን ዑስማን ኣውልያይ ኣብ ዘስምዖ ቃል፣ ህዝቢ ኤርትራ መሰለይን ናጽነተይን ስለ ዝበለ ጥራይ ብገዛእቲ ኣብ ልዕሊኡ ዝተፈጸመ ኣረሜናዊ ተግባርን ዝወረዶ ግፍዕን መዳርግቲ ከም ዘይብሉ ብምዝካር፣ ኣብ ልቢ ነፍሲ ወከፍና ዝሰፈሩ ሰማእታት ከፊሉ ናጽነቱ ስለ ዝጨበጠ ግን ኣብ ሃገሩ ቀሲኑ ይነብር ከም ዘሎ ኣብሪሁ። ሜጀር ጀነራል ሮመዳን ኣውልያይ ኣስዒቡ፣ ሰማእታት ኤርትራ ልዕሊ ነብሶም ሃገሮምን ህይወት ህዝቦምን ኣፍቂሮምን ኣኽቢሮምን በጃ ስለ ዝሓለፉ፣ 20 ሰነ ንድርብ ዕላማ መኸተን ልምዓትን ቃልና እንሐድሰላ ዕለት ምዃና ኣነጺሩ። ኣብቲ ስነ ስርዓት ዝተረኽቡ ዜጋታት ኣብ ዝሃብዎ ርእይቶ፣ ንሰማእታትና ብምስሊ ሽምዓ እናዘከርና ኣብ ውሽጥና ዝደምቕ ብርሃን ኢና ንፈጥር ድሕሪ ምባል፣ ሰማእታት ኤርትራ ኣብ ዝዝከሩሉ እዋን ዝሓደግዎ ሕድሪ ንምፍጻም መብጽዕኦም እናሓደሱ ናብ ወለዶታት ከም ዘሰጋግርዎ ኣረጋጊጾም። ነዚ መብጽዓ ናቶም፣ ነቲ ዝሓለፈ ታሪኽ ከመይ ጌርና ብግብሪ፣ ከመይ ጌርና ናብ ደቅና ነሰጋግሮ፣ ንመጽእ ወለዶ ነዚ ታሪኽ እዚ ከመይ ጌሩ ይሕዞ፣ ከመይ ጌሩ ይመሃረሉ። ልክዕ ከም ሽምዓ መኺኾም ንዓና ንናጽነትና ነዚ ብርሃን እዚ ዓዲሎምና ከይዶም ኣለዉ ማለት እዩ። ንሕና ኸኣ እዚ ዕለት እዚ ኸኣ ከቢድ ሓላፍነት ዘሰክመና ኮይኑ፣ ሕድሮም ከነኽብር መብጽዓና ነሐድሰሉ ዕለት ማለት እዩ። ክንደይ እዩ ጠፊእዎ፣ ክንደይ ጎበዝ፣ ክንደይ መርዑ። ንሕናሲ ብዙሕ ነገር ኢና ንፈልጥ፣ ግን በቲ ዝሃቡና ኸዓ ንሕና ስጋዕ ሕጂ ብጽንዓት ዓመት ዓመት እንዳተዘከሩ፣ እዝስ መን ረኽቦ? ንዓና ክብሉ ዝተሰውኡ ንዖም ንምዝካር ኢና ሽምዓ ነውልዕ ዘለና። ሰማእታትና ብናትና ሓያል መኸተ፣ ጽንዓትን ተወፋይነትን፣ ብቐንዱ ድማ ብናትና ስኒትን ምክብባርን እዮም ዝድበሱ ብምባል ድማ፣ ህዝቢ ኤርትራ ኣብዚ ሕድሪ ዘጽንዕ ዝኽሩ፣ ንዝሓለፈ ምረት ቃልስን ዝተኸፍሎ ዋጋን እናዘከረ፣ ንዝያዳ ስራሕን ብልጽግናን ከም ዝዓዪ ጽኑዕ እምነቶም ገሊጾም። ኣብቲ ምሸት ንርዝነት እታ ዕለት ዘንጸባርቕ ዝተፈላለየ ስነ ጥበባዊ ትሕዝቶ ቀሪቡ። ኣብ ዕላል ኢና ጸኒሕና፣ ኣብ ዓሚቕ ዝኽሪ፣ ኣብ ውሽጣዊ ዕላል ምስ ሰማእታት፣ ብዝኽሪ፣ ብሓበን፣ ምስኣቶም ብዓሚቕ ዝኽሪ ኣብ ውሽጦም ጸኒሕና። ኣጆኹም፣ ቅሰኑ፣ ብስራሕ ክንድብሰኩም ኢና ኢልና ቃል መብጽዓና ኣሐዲስና ኣለና። ዘለኣለማዊ ዝኽሪ ንስውኣትና። ኣብሰራ ተወልደ ካብ ባሕቲ መስከረም። ቅሰኑልና ደኣይ ጸኒዑ እዩ እቲ ሕድሪ፣ ሓዊ ኢና እንተበሉ። ነበርቲ ንኡስ ዞባ ኣቑርደት ገንዘባዊ ሓገዝ ብምብርካት ን133 ደቂ ስውኣት ብዝመረጽዎ ንጥፈት ከም ዘጣየሱ ወኪል ኤሪና ካብቲ ቦታ ሓቢሮም። በቲ ዝተዋጸ ልዕሊ 1,102,000 ናቕፋ፣ 100 ካብቶም ትሕቲ ዕድመ ደቂ ስውኣት ነፍሲ ወከፍ ብ10,000 ናቕፋ፣ 33 ድማ ነፍሲ ወከፎም ብሽዱሽተ ኣጣል እዮም ተጣይሶም። ኣብቲ ብ16 ሰነ ኣብ ከተማ ኣቑርደት ዝተኻየደ ስነ ስርዓት ምጥያስ፣ ሓላፊት ማሕበራዊ ኣገልግሎት ንኡስ ዞባ ኣቑርደት ወይዘሮ ፋጥማ እድሪስ ኣብ ዘስምዐቶ ቃል፣ ተጣየስቲ ኣብቲ ንኡስ ዞባ እትነጥፍ ኮሚተ ምሕብሓብ ደቂ ስውኣት ብዘካየደቶ መጽናዕቲ ዝተለለዩ ምዃኖም ጠቒሳ፣ ነቶም ብገንዘብ ዝተጣየሱ ዝሰርሕሉ ቦታ ንኽወሃቦም መጽናዕቲ ይካየድ ከም ዘሎ ብምሕባር፣ ኣብ ካልኣይ ገጽ እውን 32 ደቂ ስውኣት ንምጥያስ መደብ ከም ዘሎ ኣረዲኣ። ኣመሓዳሪ ንኡስ ዞባ ኣቑርደት ኣቶ ተኽለብርሃን ገብረወልድ ብወገኑ፣ ኣብ ቀዳማይን ካልኣይ ገጽን ንዘወፈዩን ከክልተ ደቂ ስውኣት ክናብዩ ቃል ዝኣተዉን፣ ከምኡውን ካብ ዓዲ እንግሊዝ ዝመጸት ወይዘሮ መድህን ክፍለ ብ50,000 ናቕፋ ንሰለስተ ደቂ ስውኣት ክትናቢ ቃል ብምእታዋ ድሕሪ ምምስጋን፣ ኣብ መጻኢ ንዝካየድ ተመሳሳሊ ናይ ምጥያስ መደብ ንምክያድ ኩሉ ምድላዋት ተጻፊፉ ከም ዘሎ ሓቢሮም። ኣቦ ወንበር ኮሚተ ምሕብሓብ ደቂ ስውኣት ኣቶ ኢድሪስ ፋይድ ዳርሽ ድማ፣ ነበርቲ ንኡስ ዞባ ኣቑርደት ካብ ወርሒ ጥሪ ጀሚሮም ብዘሰላስልዎ ዕማም፣ ኣብዚ ናይ ሎሚ ቀዳማይ ክፋል ደቂ ስውኣት ከጣይሱ ምብቅዖም ከም ዘሐጎሶ ጠቒሱ፣ ነዚ ዝፈጸምዎ ዘሐብን ዕማም ብዝለዓለ ክቕጽልዎ ተላብዮም። ስድራ ሰማእታት ንምሕብሓብ ዝገብርዎ ምቕሉል ኣበርክቶኦም ክቕጽልዎ ምዃኖም ተበግሶ ዝወሰዱ ዜጋታት ገሊጾም። ብዛዕባ እዚ ብርሃነ ዓንደመስቀል ዘዳለዎ ጸብጻብ ቀጺሉ ይቐርብ። ሓዊ ኢና እንተበሉ፣ ጓህሩ ኢና ንጓህሪ፣ ቅሰኑልና ደኣይ ጸኒዑ እዩ። ስድራ ሰማእታት ምሕብሓብን ምእላይን ሓላፍነት ነፍሲ ወከፍ ዜጋ ስለ ዝኾነ፣ ምቕሉል ኣበርክቶኦም ክቕጽልዎ ምዃኖም ከከም ዓቕሞም ስድራ ስዉኣት ናይ ምጥዋር ተበግሶ ዝወሰዱ ዜጋታት ገሊጾም። ካብ 2007 ጀሚሩ ን10 ስድራ ስዉኣት ይኣሊ ከም ዘሎ ዝሓበረ ኣቶ ተስፋይ ሃይለሚካኤል፣ እቲ ተበግሶ ንሰማእታት ዘለዎ ኣኽብሮት፣ ፍቕርን ምስጋናን ንምግላጽ ኮይኑ፣ ሰማእታትና ህይወቶም ከፊሎም ህይወት ዝሰኹዑላ ሃገር፣ ንወለዶታት እተቕስን ስልጥንቲ፣ ፍትሕን ብልጽግናን ዝዓሰላ ንኽትኸውን ዜጋታት ሕድርን ከቢድ ሓላፍነትን ከም ዘለዎም ኣብሪሁ። ኣነ ሒዘዮም ዘለኹ 10 ሰባት እዮም። እዚ መግበሪየይ ከኣ ሕልና እዩ። ንዓይ ሕልናይ እዚኦም ኣሕዋትና ብርሃን ዘምጹልና ንዕኦም ንዘለኣለም መዘከሪ እዚ ዝጠቅም ኣይኮነን፣ ግን ነቲ ምስ ስድራ ከም ኣሕዋትን ከም ደቆምን ኮይና ክንካይዶም ኢና እምበር ዝጠቅም ኣይኮነን ንህቦም ዘለና፣ ግን ከምዚ ኣለናኩም ከምኣቶም ኮይንና መበሊ እዩ እምበር ዝጠቅም እዩ ዝሃሉ ክነን ጥራሕ ዕድመ ሃበና እምበር ካልእ ሓሳባት ከማን ህልወና ይኽእል እዩ። ምክንያቱ ንሕና ምድሪ ረጊፅና ንኸይድ ኣለና፣ ንበልዕ ንሰቲ ኣለና። ንዓና ገዲፎምና ዝኸዱ ሕድሪ ንሕና ከዓ በጃ ክንኮኖም፣ ንሕና ከዓ ሓደራ ክንቅበል ኣለና እምበር ናይ መንግስቲ በይኑ ኣለዎ፣ ንሕና ከዓ እጃምና ክንገብር ኣለና። ምክንያቱ ሳላኣቶም ኢና ብርሃን ረኺብና፣ ሳላኣቶም ኢና ሽምዓና በሪህና ንኸይድ ዘለና፣ ንግድና ንነግድ ዘለና ሳላኣቶም ኢና። ፅቡቅ ንኸይድ ኣለና። ብኦም ስለ ዝኾንና እጃምና ክንገብር ከዓ ንሕና ግዴታ እዩ። እንገብሮ ኣበርክቶ ምስቲ ሰማእታትና ንናጽነትን ላዕላውነትን ሃገር ዝኸፈልዎ ዋጋ ዝዳረግ ኣይኮነን ዝበለ ኣቶ ተስፋይ፣ ሳላ ዝተኸፍለ መስዋእቲ ሓርነትን ናጽነትን ሰላምን ተረኺቡ ህዝቢ ብቕሳነት ወፊሩ ይኣቱ ስለ ዘሎ፣ ንስድራ ቤቶም ንምእላይ ኩሉ ዜጋ እጃሙ ከበርክት ኣዘኻኺሩ። ካብ 2011 ጀሚሩ ኣብ ሃበሮ ንዝርከባ ስድራ ስውኣት ናይ ምእላይ ሓላፍነት ብምውሳድ ይንቀሳቐስ ከም ዘሎ ዝገለጸ ኣቶ ማቴዎስ ገብረ ሃዋርያት ድማ፣ 20 ሰነ ወትሩ ኣብ ልምዓትን ዕቤትን ብሓደ ወገን፣ መኸተን ንሱ ዝሓቶ ዋጋን ድማ በቲ ካልእ እናኸፈልና፣ ሕድሪ ሰማእታት ብውፉይ ስራሕ ንምፍጻም ንዘለዎ ድልውነት ኣረጋጊጹ። ምግባር ዘይምግባር ምህላው ኣይኮነን። ግን እስኪ እንድሕር ዘኪርካዮ ትረኽቦ ዕግበት፣ ምክንያቱ እስኻ ዘኪርካዮም ከማን ድሌታቶም ኣይተማልኣሎም ኢኻ። ግን እስኪ ደሓን ገለ ነገር ገለ ክፋል ኣብቲ ልዕሊ ናይ መንግስቲ፣ ምክንያቱ እንድሕር ዘኪርናዮ ኩሉ ሰብ ዓቕሙ እንድሕር ገይሩ ቀሊል እዩ። ሓደ ሰብ ዝሽገር ኣይክህልወናን እዩ። እንድሕር ናብ መንግስቲ ጥራይ ገዲፍካዮ ግን መንግስቲ ሰኣን መሳለጥያ እዮም ከይበፅሖ ክእል ነቲ ሰብ። ኣነ እንድሕር ኣብ ጥቓይ ዘሎ፣ ኣብ ጎረቤተይ ዘላ ኣደ ስዉእ፣ ኣብ ጥቓይ ዘሎ ኣቦ ስዉእ ኣብ መቶ ተገይረ ግን ንሳቶም ከማን ምስ ሞራል እዮም ክነብሩ ኣይክጉህን እዮም። እሰኑና ደኣይ ጸኒዑ እዩ እቲ ሕድሪ፣ ሓዊ ኢና እንተበሉ ጓህሩ ኢና ንጓህሪ። ከም መቐጸልታ ናይቲ ኣብ ውሽጥን ወጻእን ዝርከብ ህዝቢ ኤርትራ ንስድራ ቤት ስውኣት ዝገብሮ ዘሎ ናይ ቤቱን ምሕብሓብን፣ ኣብ ከተማ ኣስመራ ንኡስ ዞባ ጎዳይፍ ዝነብሩ ሰብ ጸጋ 326,000 ናቕፋ ብምውጻእ ን24 ስድራ ስውኣት ኣበርኪቶም። ኣብቲ ብ19 ሰነ ዝተኻየደ ናይ ምርካብ ስነ ስርዓት፣ ኣመሓዳርቲ ንኡስ ዞባ ኣቶ ብርሃነ ግርማይ ኣብ ዘስምዖ ቃል፣ ነበርቲ ጎዳይፍ ነዚ ሓሳብ እዚ ካብ ዘንቅሉ ድሮ 3 ዓመታት እኳ እንተቖጸረ፣ ነቶም ዝሕገዙ ብግቡእ ንምልላይ ጽጹይ መጽናዕቲ ክግበር ከም ዝጸንሐ ጠቒሱ፣ ነዚ ንሕልና ዘቕስን ሰናይ ተግባር ኩሎም ሰብ ጸጋ ክስዕብዎ ተላብዮም። ሓላፊት ቤት ጽሕፈት ሚኒስትሪ ዕዮን ሰብኣዊ ድሕነትን ኣብ ንኡስ ዞባ ጎዳይፍ ወይዘሮ ኣቕላስያ ተኽሉ ብግደኣ፣ እቶም ሰብ ጸጋ ብሕልናን ኤርትራዊ መንፈስን ተበጊሶም ነዚ ቅዱስ ዕላማ ከም ዝፈጸሙ ብምምልካት፣ ነተን 24 ስድራ ስውኣት ነፍሲ ወከፈን 12,000 ናቕፋ ከም እተዋህበ ገሊጻ። ሳላ ሰማእታትና ህይወቶም ዝኸፈሉ ኢና ኣብ መሬትና ብሰላምን ርግኣትን ንነብር ዘለና ዝበሉ እቶም ናይ ሓገዝ ዝተበርከተሎም ሰብ ጸጋ፣ ዝገብርዎ ንሕልና ዘቕስን እምበር ምስ ሞያ ሰማእታት ዝዳረግ ከም ዘይኮነ ብምግላጽ፣ ንስድራ ቤቶም ንምሕጋዝ ድልውነቶም ኣረጋጊጾም። ኣብ ንኡሳን ዞባታት ማእከል ከተማ፣ ኣኽራያን ፓራዲዞን ዝርከቡ ሰብ ጸጋ እውን ብወገኖም ንስድራ ስውኣት ተመሳሳሊ ሓገዝ ከም ዝገበሩ ጨንፈር ሚኒስትሪ ዕዮን ሰብኣዊ ድሕነትን ዞባ ማእከል ሓቢሩ። እዚ ከምዚ ኢሉ እንከሎ፣ ሰራሕተኛታት ትካል ስርሓት ጀላቡ ሓሬና ብምኽንያት 20 ሰነ መዓልቲ ሰማእታት ንሓሙሽተ ስድራ ቤት ስውኣት ነፍሲ ወከፈን 5,000 ናቕፋ ኣበርኪቶም። ህዝብን መንግስትን ንስድራ ስውኣት ዝገብርዎ ሓገዝ ኣብ ሰማእታቶም ንዘለዎም ኣኽብሮትን ሕድሪ ሰማእታት ንምትግባር ንዝኣተውዎ መብጽዓን ዘንጸባርቕ ምዃኑ ኣብ ዞባ ማእከል ነበርቲ ንኡስ ዞባ ዕዳጋ ሓሙስ ንኤሪና ኣብ ዝሃብዎ ሓበሬታ ገሊጾም። ንሳቶም ኣብ ሓበሬትኦም፣ ብህይወቶም ኣብ ዝተረጋገጸት ሓራን ልኡላውነትን ሃገር ቀሲኖም ይነብሩ ምህላዎም ጠቒሶም፣ ዝወሃቦም ዘሎ ደበስን ዝግበረሎም ዘሎ ምድግጋፍን ዕለታዊ መነባብሮኦም ብርግኣት ኣብ ምምራሕ ከም ዝሕግዞም ሓቢሮም። ኣቶ የማነ ተኽለሰንበትን ወይዘሮ ዘውዲ ኣብርሃምን ህዝብን መንግስትን ብዝገብረሎም ዘሎ ሓገዝ ሰሪሖም ሓድጊ ስውኣት ከዕብዩን ህይወቶም ከመሓይሹን ከም ዝኸኣሉ ብምሕባር፣ ብመስዋእቶም ኣብ ዝመጸት ሃገር ተሓቢኖም ይነብሩ ምህላዎም ኣነጺሮም። ኣቶ ኣይነኣለም ተስፋማርያምን ወይዘሮ ኣበራሽ በሪሁን ብወገኖም፣ እቲ ዝኽፈል ደበስን ብህዝቢ ዝግበር ሓገዛትን መግለጺ ናይቲ ኣብ ልዕሊ ሰማእታትን ስድራ ቤቶምን ዘሎ ኣኽብሮትን ሓልዮትን ምዃኑ ከም ዝርድኡ ብምምልካት፣ ንዝግበረሎም ገንዘባውን ሞራላውን ምድግጋፍ ኣመስጊኖም። ተጸዋዒት ሚኒስትሪ ዕዮን ሰብኣዊ ድሕነትን ኣብ ንኡስ ዞባ ዕዳጋ ሓሙስ ወይዘሮ ድባብ ኪዳነ ማርያም ንኤሪና ኣብ ዝሃበቶ ሓበሬታ፣ ብዘይካቲ መንግስቲ ወርሓዊ ዝኸፍሎም ደበስ፣ ኣብ ወጻኢ ዝቕመጡ ዜጋታት ዘበርከትዎ 700,000 ናቕፋ ንዝምልከቶም ስድራ ስውኣት ከም እተኸፍለ ኣብሪሃ። ኣስዒባ፣ ክልተ ጠዋሪ ዘይብለን ስድራ ስውኣት መንግስቲ ብዝገብሮ ወጻኢታት ብድኳን ከም እተጣየሳ ኣብሪሃ። ንሰማእታት ገረብ ብምትካል ምዝካሮም ንወለዶታት ዝነብር ሓወልቲ ምዃኑ ብምኽንያት 20 ሰነ ኣብ ዝተኻየደ ማእቶታዊ ንጥፈታት ዝተሳተፉ ዜጋታት ገሊጾም። ወከልቲ ኤሪና ያሴን ሳልሕን ፍሮይን ዕቑብን ዘዳለውዎ ጸብጻብ ኣዲብ ዓብዱ። መዓልቲ ሰማእታት ኤርትራ ገረብ ብምትካልን ንዝተተኽለ ብምኽስኳስን ምዝካራ ንወለዶታት ዝነብር ሓወልቲ ምግዳፍ ምዃኑ ብምኽንያት 20 ሰነ ማእቶታዊ ንጥፈታት ዘካየዱ ኣባላት ሚኒስትርታት ሕርሻ፣ ዜናን ማሕበራት ምትሕግጋዝ ተጋደልትን ገሊጾም። ሃገርና ናብ ሓምላይ ብምቕያር ንሰማእታትና ነቕስኖም ብምባል ብ18 ሰነ ኣብ ከባቢ እምባደርሆ ወፈራ ምትካል ኣግራብ ዘካየዱ ኣባላት ሚኒስትሪ ሕርሻ ብስምቶም ንናጽነትን ምኽባር ልኡላውነትን ክብርቲ ህይወቶም ዝበጀዉ ሰማእታት ፈልሲ ምትካል ድርብ ረብሓ ከም ዘለዎ ብምጥቃስ፣ እዚ ኣገባብ እዚ ከም ባህሊ ክረዓምን ናብ ወለዶታት ክሰጋገርን ከም ዝግባእ ኣስሚሮምሉ። እቲ ብምኽንያት 20 ሰነ ዝተኻየደ ምትካል ኣግራብ ንዝባደመ መሬት ናብ ሓምላይ ብምቕያር ሕድሪ ሰማእታት ምትግባር ምዃኑ ድማ ሓቢሮም። ሚኒስትሪ ሕርሻ ምትካል ገረብ ብፍላይ ኣብ ከምዚ ዝበለ ረዚን ዕለት ክካየድ ቀጻሊ ከም ዝጽዕር ዝሓበረ ኣቶ ተኸስተ ወልደትንሳኤ፣ ንዝኸፈልዎ ክብርቲ ህይወት፣ ህይወት ዘለዎ ፈልሲ ብምትካል ዝተገብረ ዕዮ ብምዃኑ፣ ብቐጻሊ ክንክንን ሓለዋን ክስስን ይግባእ ክብል ተላብዩ። ክኢላ ዕቤት ናብራ ወይዘሮ መብራት ኣብርሃምን ኣቶ ሚካኤል ግደን ብወገኖም፣ መልእኽቲ 20 ሰነ ንሰማእታት ኤርትራ ዘቕስን ተግባር ምፍጻም ምዃኑ ብምሕባር፣ ብዝትከል ገረብ መብጽዓኻ ምሕዳስ ዝያዳ ሕልና ዘቕስን ተግባር ምዃኑ ኣብሪሆም። ብተመሳሳሊ፣ ኣባላት ሚኒስትሪ ዜና ብ19 ሰነ ኣብ ቀጽሪ ሚኒስትሪኦምን መቓብር ሓርበኛታትን ናይ ምግራብን ምኹስኳስን ኣድማዒ ማእቶታዊ ንጥፈታት ኣካይዶም። ተሳተፍቲ ኣብ ዝሃብዎ ርእይቶ፣ ንኽብርን ዝኽርን ጀጋኑ ሰማእታት ዘሰላስልዎ ማእቶታዊ ስራሕ ሕልና ዘቕስን ምዃኑ ብምጥቃስ፣ ከም ዝቕጽሉ ኣረጋጊጾም። ንሳቶም ወሲኾም፣ እቲ ዕማም መቐጸልታ ናይቲ በብእዋኑ ከካይድዎ ዝጸንሑ ተመሳሳሊ ንጥፈታት ምዃኑ ብምሕባር፣ ብፍሉይ ብምኽንያት 20 ሰነ ዝውደብ ስራሕ ረዚን ትርጉም ከም ዘለዎ ኣረዲኦም። እዚ ከምዚ ኢሉ እንከሎ፣ ማሕበራት ምትሕግጋዝ ተጋደልቲ ኣቐዲመን ኣብ ፓርክ ሰማእቲ ንዝተኸልኦ ኣግራብ ክኹስኩሳ እንከለዋ፣ ንመትከሊ ፈልሲ ዝኸውን ጎዳጉዲ ድማ ኹዒተን። እዘን ማሕበራት ኣብ መዛዘሚ ናይዚ ሎሚ ዓመት ንሳልሳይ ግዜኤን ኣብ ፓርክ ሰማእታት ዘካየድኦ ማእቶት፣ ኣባላተን ተዘክሮታቶም ኣዕሊሎምን ንኽብሪ እታ ረዛን ዕለት ዝተዳለወ ግጥምታት ኣቕሪቦምን። እሰኑና ደኣይ ጸኒዑ እዩ እቲ ሕድሪ፣ ሓዊ ኢና እንተበሉ ጓህሩ ኢና ንጓህሪ። ኣባላት ሃገራዊ ማሕበር ደቂ ኣንስትዮ ኤርትራ ጨንፈር ጀርመን መኸተአን ብምሕያል መደባት ልምዓት ንምዕዋት ዝሕግዘን ሓድሽ ውጥን ስራሕ ከም ዝሓንጸጻ ካብቲ ቦታ ዝበጽሓና ሓበሬታ ኣረዲኡ። ንሳተን ነዚ ዝገለጻ ብ14ን 15 ሰነ ኣብ ዘቃንዕኦን ወከልቲ 30 ንኡስ ጨናፍር ዝተሳተፍኦን መንፈቓዊ ኣኼባ እዩ። ኣብቲ ኣኼባ ኣባላት ብጨንፈረን ዝተሰላሰሉ ንጥፈታት ድሕሪ ምግምጋም ሓድሽ መደብ ብምውዳድ ንስራሕ ተበጊሰን። ብዘይካዚ እተን ኣባላት ኣብቲ ፌስቲቫል ቦሎኛ ውርሻ ቃልሲ ንግደት ዝኽሪ ብዝብል ቴማ ካብ 4 ክሳብ 6 ሓምለ ኣብ ከተማ ቦሎኛ ኢጣልያ ዝካየድ ዝኽሪ 40 ዓመት ንምስታፍን ንምድማቕን ተዳልየን ከም ዘለዋ ኣረጋጊጸን። ዝኸበርኩም ተዓዘብትና፣ ዜና ኣብዚ ተዛዚሙ ኣሎ። ስለምክትታልኩም ነመስግን። ብወገንና ሰላም ምሸት።